ካልኣይ ካልኣይ እሞ ናይ ትማሊ ቤት ኣደይ፣ ናይ ሎሚ ቤተይ፣ ናይ ጽባሕ ከኣ ቤትና እኮ እያ ክትከውን። ሓደራ፣ ሓደራ ቤተይ፣ ናይ ጽባሕ ቤትከ? ግደፈና በጃኻ። ትርጉም ሓደራ ዘይትርዳእ ባዶ ሰብ ኢኻ ግን ንስኻ። ሓዳስ ፊልም ሓደራ ቤተይ። ፍቕሪ ምስ ጽልኢ፣ ለውሃት ምስ ጭካነ፣ እምነት ተሓንጊጡ ህይወት ሚዛኑ ዝኸበዶ ጉዕዞ። ጉዕዞ ሓጢኣት ጽድቂ፣ ጉዕዞ ሕልና ኣርሜንነት እተንጸባርቕ እዋናዊት ፊልም ሓደራ ቤተይ። እዛ ምሸት ግን ኬፍ ዘለዋ ምሽ? ኣነ ማራ ደስ ኢሉኒ። ካብ ዝሓለፈ እዋን እንታይ ፍሉይነት ስለ ዘለዋ ኢኺ? ኣነ ብነብሰይ ሰሪዕካ ቁልሕልሕ እናበልካ ትገብሮ ነገር ብጣዕሚ እዮም ዝርይሑኒ። እንታይ ደኣ ረኺቡ? እዚ ሰዓት ከኣ ከይዱ። ባዕልኻ ሓልዎ ኣታ ፈጣሪ። መስኪን እሞ ንልቡ ረኣየሉ። ኪኖ መልክዓ፣ ባህሪያ፣ ጠባያ ነደይ ትመስል ጋል ሄዋን ስለ ዝመጠወሉ እዩ እግዚኣብሄር ብልቡ እዩ ዝመስሎ። ኣነ እምበር ድሌተይ ዝርዳእ ኣዳም ስለ ዝዓደለኒ የመስግኖ። ሓደራ ንምፍጻም ዝስዕብ ገልታዕታዕ፣ ዋጋ ንእሽቶ ጌጋ ዝዓበየ መዘዝ ዘስዕቦ፣ በደል፣ በደል ተሰዓቦ ፋይድኡ ምንባር ዶ ምዕራብ? መልሱ ኣብ ፊልም ሓደራ ቤተይ። ድሌት። እዛ ነጅስ እንድያ ደኣ ጀይባ። ንዑስከ። ቀትለኪ! ቀትለኪ! ለኾጥ! ሓሳዊት! ራጅ ሞት ዝቐለለ ስራሕና እዩ። ሽወያ ጉርሽ ፈይ ተቢልኪ ነካርጆ ንኽእል ኢና። ህይወት ሕቖኣ ሂባቶ ምስ ሓደራ ኣዲኡ እተፋጠጠ ራእይ ዕጭኡ እንታይ ኮን ይኸውን? ዝስዕብ መድረኽ ህይወቱ እንታይ እዩ? ምርጭኡ ሞት ዶ ህይወት? መልሱ ኣብ ሓደራ ቤተይ። ያ ንሓደ ምሽኪን ዋላ ሓደ ዘይፈልጥ ገዛ ሙሉእ ከተትርፎ፣ እዚ ንሰብኣውነት ዘቑጽር ኣይኮነን። መኣዛይ ከኣ ከምኡ ኢልክኒ? ወስኸሉ። ጽቡቕ ጌርካ። ተፈላለዩ ይሓይሽ። ዳግም ዘፍቀረ ልበይ እባ ኣይተድምዮ። ኣብዚ ግዜ ንሰርሖ ስራሕ ክህሉ እዩ። ሓሳዊት፣ ሓሳዊት፣ ሓሳዊት። ካብዚ ቦታ ጥራይ ርሓቕ። ኪድ! ኪድ እግርኻ ናብ ዝመርሓካ። ኪድ! ግረበኒ! ሓደ ስዲ ረሳሕ ሰብ ኢኻ ግን ንስኻ። ትርጉም ፍቕሪ ሕድገት ምዃን ዘይትፈልጥ ባዶ ኢኻ። ክንደይ ድዮም ክኽትልውኻ? እቲ ክዕንድር፣ እቲ ክርህጽ፣ እቲ ክዕንቀፍ፣ እቲ ክትክስ፣ መኣዲ ህይወት ዝቋደሱ ደቂ ሎሚ፣ ግዝመት እዚ ግዜ ንምንታይ ዘቕንዐ ይመስል? ሓደራ ቤተይ ኣብ ቀረባ እዋን ተዳልያትልኩም ኣላ። ሓደራ ቤተይ። ደረሲ ናይዛ ፊልም ኣቤል ናይዝጊ ከምኡውን ፊልሞን ተኸስተ። ዳይሬክተር ኣቤል ናይዝጊ ወዲ ጊደይ። ሓደራ ቤተይ።